እንኮ መማረጺ ጆኖሳይዳዊ ጸላኢ ብልጽግና መኪትካ ህልውና ህዝቢ ትግራይ ኣብ መቃብርቲ ስርዓት ምርጋጽ ከም ዝኾነ ላዕለዋይ ኣመራርሓ ሰራዊት ትግራይ ገሊጹ። እቲ ላዕለዋይ ኣመራርሓ ሕድሪ ቃል ኪዳን ስዋኣት ኣብ ሸቶ ንምብጻሕ ሰራዊት ትግራይ ክስልጥንን ለወቅቱ ንምፍጻም ኩሉ ግዜ ድልውነቱ ከረጋግጽን ይግባእ ኢሉ ሓላፊ ምምሕዳር ሓይሊ ሰብ ሰራዊት ትግራይ ተጋዳላይ ገብረ ጻድቃን ገብረ ዓድየት ኣብ መዛዘሚ ካልኣይ ዙር ምረቓ ልዕሊ መራሕቲ ሓይሊ ሰራዊት ትግራይ ኣርሚ 22 ተረኺቦም ኣብ ዘመሓላልፎ መልእኽቲ ዘይተዛዘመ ሕድሪ ቃል ኪዳን ስዋኣት ኣብ ሽጡ ንምብጻሕ ሰራዊት ትግራይ ክስልጥንን ለወቅቱ ንምፍጻም ኩሉ ግዜ ድልውነቱ ከረጋግጽን ይግባእ ኢሉ ህልውና ህዝቢ ትግራይ ንምርጋጽ ዘሎ እንኮ መማረጺ ብጅግንነት መኪትካ ምዕዋት ዝበለ ላዕለዋይ ኣመራርሓ ሰራዊት ትግራይ ገብረ ዓድየት ስርዓት ብልጽግና ሞሊኡ ወተሃደራዊ ሓይሉ ናብ ድባት ትግራይ ኣጸጊዑ ኣብ ቀረባ ርሕቀት ኮይኑ ኩሉ መዳዩ ምድላዋቱ ኣዋዲዱ ህዝቢ ትግራይ ክጸንት ይሰርሕ ከም ዘሎ ኣመልኪቱ ብጅግና ሰራዊትና ኣብ አንጻር ጽንተ ዝተገበረ መስተንክራዊ ጀግንነት ኣብ ዝሕዚ እዋን ንዘጸላለወና ዳግማይ ጽንተት እውን ከም ዝድገም ኣይጠራጠርን ዝበለ ተጋዳላይ ገብረ ጻድቃን ብሄራዊ ረብሓታት ትግራይ ብልመና ስለ ዘይረጋገጹ ህልውናናን ላዕላውነትናን ኣብ መቃብር ጸላእትና ክነረጋግጽ ኢና ኢሉ ህዝቢ ትግራይን ሰራዊት ትግራይን ንትዕግስቱ ዘጸንቅቑ ተግባራት ስርዓት ብልጽግና ብሕቡር ቀላጽም ክምክት ኣብ ዝሕሸ ቁመናን ብቕዓትን ስለ ዘሎም ብፕሮፓጋንዳ ጸላኢ ኣይንበርከኽን ክብል እውን ተሰሚዑ ኣዛዚ ኣርሚ 22 ተጋዳላይ ገብረ እግዚአብሔር ገብረ ሰላማ ኣሕፈሮም ህላው ህዝቢ ትግራይ ንምርጋጽ ኣብ ዝግበር ብሄራዊ መኸተ ብጽሒትና ንምውጻእ ኣርሚ 22 ምስተልእኾ ኣብ ግምት ዘእቶም ካልኣይ ዙር ፖለቲካውን ወተሃደራውን ስልጠና ንልዕሊ መራሕቲ ሓይሊ ሰራዊት እናሃበ ብምጽናሕ ስልጠናኦም ወዲኦም ንምረቓ ከም ዝበቕዑ ሓቢሩ ሓላፊ ዘፈር ሰላምን ጸጥታን ተወካሊ ከንቲባ ከተማ መቐለ ኣይተረዳሃይን ፍስሃም ኣብ ዘሕለፍዎ መልእኽቲ ድማ ብወገን ትግራይ ኩሎም ጸገማት ብሰላም ንኽፍትሑ ኩሎም ኣመራጽታት ሰላም ጸንቂቕና ተጠቒምና ናብ ንቡር ንምምላስ እኳ እንተተፈተነ ብወገን ስርዓት ብልጽግና ተቐባልነት ብምስኣኑ ዘለና ናይ መወዳእታ መማረጺ መኪትካ ምዕዋት ኢሎም ብህልውና ህዝቢ ትግራይ ከም ዘይደራደሩን ሰራዊት ትግራይ ድልዱል ሓጹር ህዝቢ ትግራይ ብምዃኑ ደጎል ህዝቢ ትግራይ ኮይኖም ንምግልጋልን ሕድሪ ስዋኣት ኣብ ሽጡኡ ንምብጻሕን ግቡእና ክንዋጻኢና ዝበሉ ድማ ተመረቕቲ መራሕቲ ልዕሊ ሓይሊ ኣርሚ 22 እዮም ኣብ መወዳእታቶም ተመረቕቲ በዓል 7 ነጥቢ መግለፂ ቅዋም ብምውጻእ ኣብ ደንበ ጸላኢ ኣቲኹም ብዕጥቅን ብፖለቲካን ጸረ ህዝቢ ትግራይን ተግራዋይነትን ዝተሰለፍኩም ተጋሩ ንዝሓልፍ ግዜ ዘይሓልፍ ናይ ክሕደት ጸሊም ታሪክ ገዲፍኩም ካብ እትሓልፉ ህልው ኩነታት ተረዲእኹም ቀልጢፍኩም ናብ ህዝብኹምን ዓድኹምን ክትምለሱ ንጽውዕ ክብሉ ኣብ ደንበ ብልጽግና ንዝኣተው ተጋሩ ኣተሓሳሲቦም ኣባላት ሰራዊት ትግራይ ኩናት ተጀሚሩ ኣሎ ብመንግስትናን ብውድብናን ብሰራዊትናን ኣባላት ኣርሚ 22 ዘለኹም ኣለኹም ኣብ ኣየር ድሕሪ ምውዓል ኩልኻ ግዜ ከይሓለፈ ክተት ጻውዒት ክሕልፍ ይደሊ ስርዓት ብልጽግና ኣብ ደቡብ ኤርትራ ዝነበረ ኣጽዋሩ ናብ ወሰን ትግራይ ምምላስ ምጅማሩ ተፈሊጡ ምስ ኤርትራ ኩናት ንምኽፋት ድሩዓትን ሰራዊትን ብወገን ዓፋር ናብ ደቡብ ኤርትራ ጸጊዑ ዝነበረ ስርዓት ብልጽግና ሕዚ ካብቲ ቦታ እናውፅአ ናብ ወሰን ትግራይ የጸግዖ ከም ዘሎ ዝወፁ ሓበሬታታት የመልክቱ ስርዓት ብልጽግና ብግንባር ቡርየ ዝነበረ ድሩዓት መካናይዝድ ኣጽዋር ኣልዒሉ ሎሚ 23 ሓምለ 2018 ዓ.ም ብሎጉ ኣቢሉ ናብ ሚልዮን ጭፍራን ብሓፍሻ ናብ ወሰን ትግራይ እንተጸግዕ ዘርእዩ ምስልታት ወጽኦም ኣሎም በር ባሕሪ ብምባል ክፍክር ዘሓገየን ብፍላይ ብግንባር ቡርየ ከበድቲ ኣጽዋርን ሰራዊት ነጸጊዑ ዝነበረት ስርዓት ሕዚ ምስ ኤርትራ ጀሚርዎ ዝነበረ ሰሓቦ ጉተቶ ብምዝሓል ገጹ ናብ ትግራይ ዝገበረ ይመስል ኣብዚ ሰሙን ብሸነኽ ክልል ኣምሓራ ቆቦን ወልድያን ሰፊሕ ወተሃደራዊ ምንቅስቓስ ክገብር ዝቐነየ ስርዓት ብልጽግና ሎሚ ድማ ኣብ ደቡብ ኤርትራ ዝነበረ ኣጽዋር ብምልዓል ናብ ሚልዮን ጭፍራን ተጓዓዝ ተረኣዩሎም ካብ ወርሒ ጥሪ ጀሚሩ ኣብ ወሰን ትግራይ ሰፊሕ ወተሃደራዊ ምንቅስቓስ ክገብር ጸንሐ ኮይኑ ካብ ቀረባ እዋናት ጀሚሩ ድማ ምንቅስቓስ ዝያዳ ምሕያሉ ነበርቲ እቲ ከባቢ ይሕብሩ ኣብ ከባቢታት ቆቦን ዋጃን ሰቆጣን ጸለምትን ምዕራብ ትግራይ ብሓፍሻ ከምኡ ድማ ኣብ ኣበዓላ ምቅራብ ኣጽዋርን ሰራዊትን ዝገብር ዘሎ ብልጽግና ዕጡቓት ተጋሩ ኣብ ቅድሚት ኣሰሊፍዎም ከም ዝርከብ ይግለጸሎም ነዚ ምንቅስቓስ ተዓዘበ ህወሓት ብወገኑ ህልውና ህዝቢ ትግራይ ዝረጋገጽ ኣብ መቃብር ጆኖሳይዳዊ ስርዓት ብልጽግና እዩ ብምባል ህዝባዊ ምልዓላት እናገብረ ኮይኑ ዳግም ደማዊ ኩናት ከይለዓል ዓብዪ ስግኣት ተፈጢሩ ይርከብ ኣህጉራዊ መዝሙር እንትዝመር ከፍ ካብ ዝበልዎ ኣይለዓልን ብምባል ተቃውሞኦም ዝገለጹ ኣቦ መንበር ውድብ ውናት ዝነበሩ ዶክተር ደጀን መዝገቦም ምስ መንግስቲ ፌደራል ሓቢርና ክንሰርሕ ኢና ክብሉ ተሰሚዖም ኣብዚ ሕዚ እዋን ኣብ መቐለ ብዝርከብ ኣመራርሓ ውድብ ነጻነት ትግራይ ካብ ኣቦ መንበርነቶም ዝተለዓሉ ግን ድማ ሕጋዊ ኣቦ መንበር ኣነ እየ ዝብሉ ዶክተር ደጀን መዝገቦ ምስ መንግስቲ ፌደራል ሓቢሮም ይሰርሑ ከም ዘለዉ ኣረጋጊጾም ናይቲ ንነጻነት ትግራይ ዝቃለስ ዝብል ውድብ ውናት ኣቦ መንበር ዝነበሩ ሕዚ ግና ናብ ኣዲስ ኣበባ ብምኻድ ኣብ ጓጓ ስርዓት ብልጽግና ተሓቂፎም
ተፈሊጦም ዝርከቡ ዶክተር ደጀን ምስ መንግስቲ ፌደራል ሓቢርና ክንሰርሕና እንትብሉም ናጽነት ትግራይ ምዝብል ማኒፌስቶ ትውድብ ብኸመይ ከም ዘጣዓምዎ ግና ኣይነጸሩን ባህግን ዕላማን ትውድብ ናጽነት ትግራይ ምግሃድ ከም ዝኾነ ዝገለጹ ኣብ መቐለ ዝርከቡ ዝበዝሑ ኣመራርሓን ኣባላትን ትውድብ ንዶክተር ደጀንን ምክትሎምን መትከላት ትውድብ ሸርሽሮም ምስ ናጽነት ትግራይ ተሪፉ ህላወ ትግራይ ዘይምነ ስርዓት ብልጽግና ይሰርሐሎ ብምባል ብጉባኤ ከም ዘሰናበቶም ዕላው ገይሩ እዩ ማህተምን ገጽ ፌስቡክን ሒዞም ናብ አዲስ አበባ ዝኸዱ ዶክተር ደጀን ግና እቶም ኣብ መቐለ ዘለዉ ተላእኽቲ ሕወሓት ብምባል ዝኸስዎም ኮይኖም ንባዕሎም ድማ ከም ሕጋዊ ኣቦ ወንበር እዮም ዝቆጽሩ ብርግጽ ዝመርሕዎ ኣባልን ዝሰርሕዎ ስራሕን ዋላ ይሃሉ ኣብ ሚድያታት ግና ኣቦ ወንበር ውናት ዝብል ሓላፍነት እንትጥቀሙ ይረኣዩ ኣብቲ ብእኒ ጀነራል ጻድቃን ገብረትንሳኤ ዝተጣየሸ ቤት ምክሪ ሰላምን ለውጥን ትግራይ ዝብል ስያሜ ዘለዎ ግን ድማ ኢትዮጵያውነት ዘቐድም ውዳበ ዝተጠርነፉ ዶክተር ደጀን ንምንታይ ዳ ቅድሚ 2 ዓመታት ኣብ መቐለ ዝተኻየደ ኣኼባ ሃገራዊ መዝሙር እንትዝመር ካብ ከፍ ዝበልዎ ኣይልዓንን ኢሎም ተቃዊሞም ንዝብል ሕቶ ግና እንትምልስዎ ኣይረኣዩን ቀዳማይ ሚኒስትር አብይ አሕመድ ናብ ሱዳን ሽምግልና ሊኢኾም በትእዛዝ ሕብራት ዓረብ ኤሚሬትስ ዝድግፍዎ ዘሎ ዕጡቕ ሱዳን ስዕረት ይወጽሓብ ዘለሉ እዋን አብይ አሕመድ ናብ ሱዳን ሽምግልና መልኣኹም ተፈሊጦሎም ልኡኽ ሕብራት ዓረብ ኤሚሬትስ ንምፍጻም ንዕጡቕ ሓይሊ ሚሊሻ ጃንጃዊት ሱዳን ብምድጋፍ ወላፈን ኩናት ሱዳን ናብ ደቡብ ንክስሓብ ዝገበርዎ አብይ ሕዚ ናብ ሱዳን ሽምግልና ከም ዝለኣኹ ተፈሊጦሎም ቀዳማይ ሚኒስትር አብይ ንኣባል ኦህዴውን ዋና ጸሓፊ ኢጋድን ወርቅነህ ገበየሁ ናብ ካርቱም ሽምግልና መልኣኹም ተረጋጊጾሎም ጉዕዞ ወርቅነህ ገበየሁ ናብ ሱዳን ነቲ ኣብቲ ሃገር ዝካየድ ዘሎ ኩናት ብድርድር ንምውዳእ ዝዓለመ ምዃኑ እኳ እንተተገለጸ እቲ ኩናት ናብ ደቡብ ኢትዮጵያ እናተጸግዐ ምምጽኡ ምስ ውሽጣዊ ጎነጻት እናተኣሳሰረ ምምጽኡን ዕጡቕ ሓይሊ ሚሊሻ ጃንጃዊት ስዕረት እናተጎልበበ ብምኻዱን ኣብ ደንበ ብልጽግና ዓብዪ ጭንቂ ብምፍጣሩ እናተባህለ ይርከብ ብትእዛዝ ሕብራት ዓረብ ኤሚሬትስ ኣብ ቤንሻንጉል ጉሙዝ ማእኸል መሰልጠኒ ተፈቒዱሉን ካብ ኢትዮጵያ እናተበገሰ ኣብ ልዕሊ ሰራዊት ሱዳን መጥቃዕቲ እናፈጸመ ዝጸንሐ ብጀነራል መሐመድ ዳጋሎ ዝምራሕ ዕጡቕ ሓይሊ ኣብዚ ቀረባ እዋን ስዕረታት ብምትንጋድ ሒዝዎም ካብ ዝነበሩ ወሰንቲ ቦታታት ምልቃቑ ዝፍለጥ እዩ ብፍላይ ኣብ ደቡብ ኢትዮጵያ ትርከብ ከተማ ኩምሩክ ኣብ ኢድ ሰራዊት ሱዳን ምእታዋን እቲ ዕጡቕ ሓይሊ ናብ ውሽጢ ኢትዮጵያ ምንስሓውን ድማ ንብልጽግና ህራስ ዝኻልእ ፍጻመ ከም ዝኾነ ፍልፍላት ዝሕብሩ ካብ ኣሶሳን ባህር ዳርን ብዝብገሳ ድሮናት መጥቃዕቲ ይበጽሖ ከም ዘሎ ክኸስስ ዝጸንሐ መንግስቲ ሱዳን ድሕሪ ምቁጻር ከተማ ኩምሩክ ኣብ ውሽጢ ግዝኣት ኢትዮጵያ መጥቃዕትታት ይፍጽም ከም ዘሎ ዝወፁ ሓበሬታታት የመልክቱ ብቐጥታ ላዕላዊ ግዝኣቱ ክሕሉ ዘይኽእል ስርዓት ብልጽግና እዚ ዓብዪ ስግኣት ዝፈጠረሉ ኮይኑ ብኩናት ምስ ሱዳን ክገጥም ከም ዘይኽእል ብምርዳእ ሽምግልና ንምልኣኽ ተገዲዱ ከም ዘሎ ማዕኸናት ዜና ሱዳን እናጸብጸባ ይርከባ ንኻልኦት ብባንዳነትን ላዕላውነት ብምድፋርን እናኸሰሰ ዝውዕል ስርዓት ብልጽግና ኣብዚ ሕዚ እዋን ሰራዊት ሱዳን ኣብ ውሽጢ ግዝኣት ኢትዮጵያ መጥቃዕቲ እናፈጸመን ጀነራል አብዱልፈታህ አልቡርሃን ኣብ ኣደባባይ ኣልፋሽጋ ኣካል ግዝኣት ሱዳን ኢሎም እናኣወጁን መልሲ ክህብ ዓቕሚ ስለ ዘይብሉ ንኣባል ኦህዴዮ ወርቅነህ ናብ ካርቱም ልኢኹ ኣሎም ዶክተር ወርቅነህ ገበየሁ ብሽም ኢጋድ እኳ ናብ ሱዳን ተቕልዑ ኣብ መንቀራቐር ንዝኣተው ሓለቆም አብይ አሕመድ ንምድሓን ከም ዝኾነ እዩ እናተነገረ ዝርከብ ቅድሚ ሕዚ አብይ አሕመድ ንዋና ዳይሬክተር ሃገራዊ ድሕነትን መረዳእታን ሬድዋን ሁሴንን ኣማኻሪኦም ጌታቸው ረዳና በፖርት ሱዳን ሊኢኾም ተቐባልነት ሲኖም ዝተመለሱ ምዃኖም ዝፍለጥ ኮይኑ ወርቅነህ ገበየሁ እንታይ ለውጢ ከምፁ ይኽእሉ ግዜ ዝምልሶ ጉዳይ እዩ አዛዚ አርሚ 22 ኮሎኔል ገብረ እግዚአብሔር ገብረ ሰላማ ኩሉ ክኸትትን እቲ ኩናት ተጀሚሩን እዩ ክብል ተዛሪበሎም ኣብ ደም ጸላእቲ ኣቲኹም ብዕጥቅን ብፖለቲካን ጸረ ህዝቢ ትግራይን ትግራዋይነትን ዝተሰለፍኩም ተጋሩ ብምባል ድማ ኣብ ልዕሊ ካብ ህወሓት ኣሰላልፋ ወጻኢ ዝኾኑ ሓይልታት ትግራይ ኣጥንቅሎም ንዝሓልፍ ግዜ ዘይሓልፍ ናይ ክሕደት ጸሊም ታሪኽ ገዲፍኩም ካብ ተሓልፉ ህልው ኩነታት ተረዲኹም ቀልጢፍኩም ናብ ህዝብኹምን ዓድኹምን ክትምለሱም ንጽውዕ ብምባል ይገሊጾም መራሕቲ ሓይልን ልዕሊኡን ኣመራርሓ ሰራዊት አርሚ 22 እናተውሃቦም ዝነበረ ስልጠና ዛዚሞም ከም ዝተመረቑ ተገሊጸሎም ልዕሊ ኣመራርሓ ሓይሊ አርሚ 22 ካልኣይ ዙር መዛዘም ስልጠናኦም ድሕሪ ምዛም በዓል 7 ነጥቢ መግለጺ ኣውፂሙሎም ንሰራዊት ዝምጥን መራሕቲ ሓይሊ ማእኸል ዝገብረን ልዕሊኡ ዘለዎ ኣመራርሓ ዝሓውሰን ካብ 7 ዕለት ወርሒ 11 2018 ዓመተ ምህረት ክሳብ 24 ወርሒ 11 ወተሃደራውን ፖለቲካውን ጉዳያት ምስ ጭቡጥ ህልው ኩነታት ተዛሚዶም ስልጠና ብምውሳድ ተወሳኺ ዓቕሚ ፈጢሩና ኣለና ክብልዮም ተዛሪቦም ትብልያ DW ጸብጺባ ኣብ መወዳእታ እቲ ስልጠናኦም ድልውነቶምን ብቕዓቶምን መረጋገጺ ዝኾነ በዓል 7 ነጥብታት ቅዋም መግለጺ ኣውፂሙሎም ካብ መራሕቲ ሓይሊ ላዕሊ ዝኾነ ኣመራርሓ ሰራዊት ኣርሚ 22 ንክልተ ሰሙን ኣብ ዝተኻየደ ወተሃደራውን ፖለቲካውን ናይ መሪሕነት ስልጠና ዝረኸቡ ዓቕሚ ናብ ዝመርሕዎ ኣሃዱ ብምስራጽን ብብቕዓት ብምምራሕን ኣሃዱኦም ዝኾነ ይኹን ልኡኽ ድልው ከም ዝገብሩን ቃልኣት ይመልኡ ይብል ዝተመለሰ ሕጋዊ መንግስቲ ትግራይ ዝጀመሮ መንግስታዊ ስርሓት ብዝግባእ ንክዓምም ዘኽእሎ ውሽጣውን ሰላምን ጸጥታን ትግራይ ውሕስ ንክኸውን ውሽጣዊ ኩነታት
ትግራይ ልዕልነት ሕጊ ብዝረጋገጽሉ ስርዓት አካይዳ ንኽምራሕ ኣብ ዝግበር ስርዓት ናይ ምስፋን ጻዕሪ ካብኦም ዝጽበ ኩሉ ከም ዝፍጽሙ ኣረጋጊጾምሉ ይብል ዜና ብቤት ምክሪ ትግራይ ዝወፀ ኣዋጅ መኸተ ብመንጽር ዕውትነት መኸተ ንህልውና ህዝብን ዘለዎ ኣድላይነት ሙሉእ ብምሉእ ቅቡል ብምግባር ተግባራውነቱ ካብኦም ዝድለ ኩሉም ከም ዝፍጽሙ ኣረጋጊጾም ይብል ዜና ግብረ ስድራ ስዋኣት ተጋደልትን ሓይልታት መኸተ ዘመራስሑ ብሄራዊ ምስጢር ትግራይ ንጸላኢ ሓሊፎም ዝቡ ሕጋዊ ስግምት ይክወሰደሎም ናብ መንግስቲ ትግራይ ጻውዒት ኣቕሪቦምሎም እቶም ኣመራርሓ ኣርሚ 22 ንምውሓስ ብሄራዊ ክብርን ድሕነትን ኣብ ዝግበር ስርዓት ናይ ምትሓዝ ከይድም ሓላፍነቶም ከም ዝዋጽ ድማ ቃል ኣትየምሉ ይብል ዜና ድምጽ ያና ጸላእትን ውሕዳት ዕስባት ተጋርን ዝብልዎም ብሚድያን ብማሕበራዊ መራኸቢታትን ብዛዕባ ሰራዊት ትግራይ ዛረብዎ ናይ ምናኣስ ፕሮፓጋንዳ ዓቕሊ ጽበታዊ ናይ ሓሶት ሃተውቶ ብምዃኖም ሰራዊት ትግራይ ጸላእቲ ካብ ዝብልዎ ብግልባጡ ኣብ ኣዝዩ ዘደንም ናይ ዕላማ ጽንዓትን ኩሉ መዳይ ድልውነትን ኣሎ እዩ ኢሎም ኣብ ውሽጢ ዓድን ወጻእን ዘሎ መላእ ህዝቢ ትግራይ ልዕሊ 5 ዓመታት ብጸላእቲ ገቢጡ ዘሎ ግዛኣት ትግራይ ንክረጋገጽ ንልዕሊ 5 ዓመታት ተሰዲቶምን ተመዛቢሎምን ዘሎም ልዕሊ 1.5 ሚልዮን ተጋሩም ናብ መረበቶም ክምለሱም ዘላቒ ህልውና ትግራይን ህዝቢ ትግራይን ብቓልሲ ክረጋገጽ ዝወሃቦም ዝኾነ ይኹን ልኡኻት እውን ድልዋት ከም ዝኾኑ ገሊጾም ኣሎም ጸላእቲ ዝወረርዎ ላዕላውነት ትግራይ ኣብ ርእሲ ዘይምምላሶም ውዕሊ ፕሪቶሪያ ከም መግዝኢ ግዘ ተጠቒሞም ኣብ ልዕሊ ህዝቢ ትግራይ ካልእ ዙር ጀኖሳይድ ክፍጽሙ ተዳልዮም ስለ ዘሎም ኩሎም መንእሰያት ትግራይ ብመስዋዕቲ ጀጋኑም ክብሪ መንነትን ተሓልያ ጽንሕት ዓዲ መጻወቲት ጸላእቲ ከይትኸውን ናብ ሰራዊት ትግራይ ተጸምቢሩ ህዝብን ዓድን ከድሕንውን ጻውዒት ተቕሪቦምሉ ይብል ዜና ድምጽ ያነ ኣብ ስርዓት መድረኽ ዝተረኸበ ኣዛዚ እቲ ኣርሚ ኮሎኔል ገብረ እግዚአብሔር ገብረ ሰላማ ከም ዘሎም ኣብ ዝሕዝዋን ሰራዊት ትግራይ ኣብ ልዕሊ ጀኖሳይደር ስርዓት ብልጽግና ስጉምታት ንምጅማር ኣብ ናይ መወዳእታ ምንቅስቃስ ከም ዘሎ ብምግላጽ ሕዚ እቲ ኩነታት ተጀሚሮሎም ስለዚ ኩልኻ ሰራዊት ኣባልን መሪሕነትን ናብ ግንባር ክተት ብምባል እዩ ኣዘራራቢ ጻውዒት ኣቕሪቡ ኣባላት ሰራዊት ትግራይ ኩነታት ተጀሚሮሎ بمنجستنان بودبنان بسراويتنان أولاد عرم إسران كلتن وزر لهم اللي هم أو أير لحرم وعال كلها جزيخ حلفة كتت سراويت كحلف يدلي نقول له أول سراويت تجرين بتلقى أولاد عرم إسران كلتن كتت والله لهم السماعات تجري عبيس تبع له وتهدروا معبالة ኣታ ኣናጊዱ ተባሂሉ ተጸብጺቦሎም ሎሙደ ጽባሕ ኩናት ጅመሪ ኸውን ዝብል ከቢድ ስጋት ኣብ ስምዓሉ ዘለዋን ኣብ ትግራይ ካብ ናይ ኢትዮጵያ ሓይሊ ኣየር ወጻኢ ወታደራዊ ምንቅስቓስ ከም ዝረኣዮም ምንጭታት ዜና ሓቢሮምሎም እቲ ተርእዮ ድማ ሰማያት ትግራይ ንብረትነትን ናይ ሓይሊ ኣየር ኢትዮጵያ ዘይኮና ሰብኣል በነፈርቲም ኣብ ሰማያት መቐለ ሓዊሱ ኣብ ዝተፈላለዩ ከባቢታት እናተሓምበባ ተራእየን ይብሉ እቶም ወታደራዊ ምንጭታት ንዝሓለፉ 5 ዓመታት ኣብ ፖለቲካዊ ወታደራውን ጸጥታውን ጂኦፖለቲካውን ምዕባለታት ዞባ ቀርና ኣፍሪካ ብፍላይ ኢትዮጵያ ኤርትራን ትግራይን መሰረት ብምግባር ዜናታት ብምስራሕ እትፍለጥ መርበብ ዜና ማይ ቪውስ ኦን ኒውስ ብ30 ጁላይ 2026 ኣብ ዘርግሖ ተጸብጻብ ናይ ኢትዮጵያ ናይ ኤርትራ ወይ ናይ ሱዳን ዘይኮነም ናይ ብቲዲኤፍ ዝውንና ድሮናት ናይ መጀመርታ በረራ ኣብ ሰማያት ትግራይ ገይረን ኣለዋ ኢሎም እተን ድሮናት ኣብ ዝሓለፈ ሓደ መዓልቲ ኣብ ሰማያት መቐለ ከም ዝተረኣየ ጸብጸበት ምንጭ ዜና ኣብ ወታደራዊ ኩነታት ኢትዮጵያን ትግራይን ዓቢ ምዕባለ ምዃኑ ሓቢሮም ስእሊ እተን ዝበራ ዝነበራ ድሮናት ከም ዘይበጽሖ ዝገለጸ እቲ ምንጭ ዜና እንተኾነ ግና እቲ ውሳነ ሰራዊት ትግራይ ፈተነ በረራ ሰብኣል በነፈርቲ ንምክያድን ኦፕሬተራት ድማ ዓቕሚ ብቕዓቶም ንምፍታን ዝተገበረ በረራ ክኸውን ከም ዝኽእል ግምቱ ገሊጾም ይኹን እምበር ኣሰላልፎም ምስ መንግስቲ ፌደራል ዝገበሩ ወገናት ድማ እቲ ዜና ህወሓት ሞራል ሰራዊትን ምልዓልን ንህዝቢ ትግራይ ድሮናት ተዓጢቕና ኣለና ኢሎም ሞራል ንምፍጣር ዝዓለመ ከም ዝኾነ ይምጉተሉ ይብል እቲ ተንታኒ ወገን ደገፍቲ ህወሓት ዝኾኑ ጸሓፍቲ ማሕበራዊ መራኸቢታት ኣብቲ ሓሊፍናዮ ዘለና ዕለት ሐሙስ ኣብ ሰማያት ትግራይ ምንቅስቓስ ድሮናት ከም ዝተረኣየ እናገለጹም ኣብ ማሕበራዊ መራኸቢታት ተራእዮም ብዛዕባ ናይ ህወሓት ምዃኑ ዘመልክቱ ጸብጻባት ግን ትግራይ ሆራይዘን ከተረጋግጸ ይከኣልትን ኣብ ከቢድ ወጥሪ ኣትዮም ዝርከቡ ህወሓትን መንግስቲ ፌደራል ኣዝዩ ሰፊሕ ዝበሃል ወታደራዊ ምቅራባት ይገብሩ ከም ዘሎም ዝተፈላለዩ ጸብጻባት እናወጽዮም ዝርከቡ ወገን ህወሓት ብደዋዊን ደዋዊ ምብራቕን ትግራይ ሰፊሕ ዝኾኑም ምውፋር ሓይልታትን ምድላው ድፋዓን የካይዱ ከም ዘሎም ዝገልጹ ምንጭታት ዜና ሰራዊት ምክልኻል ኢትዮጵያውን ብተመሳሳሊ ብዝተፈላለዩ ኣንፈታት ዓፋርን ትግራይን ኣምሓራን ትግራይን ምስ መከናይዝድ ኣሃልታቶም የዋፍሩ ከም ዘሎ እዩ ዝሕበር ዘሎ ወታደራውን ፖለቲካውን መራሕቲ ህወሓት ህልውኖም ኣብ መቃብር ብልጽግና ዝረጋገጽ ከም ዝኾነን ኣብ ሓጺር እዋን 4 ኪሎ ምስ መላፍንቶም ከም ዝምርሽዮም ብቃልዕ ዝገልጹ ዘሎም ብወገን መንግስቲ ፌደራል ድማ ህወሓት ናይ ሻዕብያን ግብፅን ልኡኽ ሒዙም ናይ ባንዳ ልኡኽ ጥፍኣት የካይዱ ከም ዘሎም ሰፊሕ ናይ ፕሮፓጋንዳ ኩናት ይኸፊቱ ዝርከብ መራሒ
መራሒ ህወሓት ደብረጽዮን ገብረ ሚካኤል ዶክተር ከሙን ሓላፊት ቤት ጽሕፈት እቲ ውድብ ወይዘሮ ፈትለወርቅ ገብረ እግዚአብሔርን እቲ ሎሚ ዘሎ ኩነታት በመሰረቱ ዝተቀየረ ምዃኑን ፈተውቲ ዝበዝሕሉን ቤና ንብልጽግና እንገጥመሉ ኩነታት የለን ከማና እቲ ስርዓት ሓደጋ ዝኾኖም ናይ ውሽጥን ደገን ሓይልታት ኣለዉ እዮም እንትብሉ ተሰሚዖም ኣለዎም ምክትል ኣቦ ወንበር ህወሓት ኣቶ ኣማኒል ኣሰፋ ድማ እቲ ብጥቕልሉ ዝበሃል ደገፍ ወጻእተኛታት ብግልጺ ዳሕዲሕዎሎም መንግስቲ ኤርትራ ንህዝቢ ትግራይ ክሕስን ኣብ ጎኒ አንጻር ብልጽግና ንዝገብሮ መኸተውን ኣብ ጎኒ ኮይኑ ዘድላ ሓገዝ ክብን ድልውነቱ ብተግባር ኣሪእናን ቃልኣትልናን ይክብልም ተዛሪቡ ዘሎ ኣማኒል መንግስቲ ሱዳን እውን ብተመሳሳሊ ድሕሪ ሕዚ ህዝቢ ትግራይ ተኸቢቡ ክጠፍእ ዝግበር ምንቅስቃስ ምስባር ዝገብሮ ምንቅስቃስ ዘድላ ሓገዝ ክንገብረልኩም ኢና ኢሎም ቃልኣትልናዩ ኣጆኹም ዘስግእ ነገር የለን ክብልም ነተሳተፍቲ ተዘረባ ግን ተስፋ ጥራሕ ኣይኮነን ናይ መንግስቲ ሱዳን ይኹን መንግስቲ ኤርትራ ህዝቢ ትግራይ ብ360 ዲግሪ ተዓጽዩ بمحبر إيكونومي خدقق أبز جبر سيرة مفتح خوينهم هزة تجراي كدقفون كحسن فقدنياتات مخانو أرجعيت ناينا أرجعيت ناينا شو قيل أقول تسفى إيكونان مالتي መራሕቲ ጉጅለ ዕጡቕ ፋኖ ካብቶም ብህወሓት መላፍንቲ ወይ መጻምዲ ምዃኖም እናተገለጸ ዝቐንየም ሕዚ ግን ዝተፈለየ ምዕባለ እዩ ተሰሚዑ ዘሎ መራሒ ጉጅለ ዕጡቕ ፋኖ ኣስረስ ማረን የኢትዮ ፎከስ ተባሃለት ሚድያ ኣብ ዝሃበው ሓዱሽ ቃል ምሕትት ንህወሓት ክንወቕዕና ዝብል ትርጉም ዘለዎ ዘረባ ይስሚዖም ኣብ ጉዳይ ውልቃይት ጸለምትን ራያን ዝደራደር ጉጅለ ዕጡቕ ፋኖ ከም ዘለን ኣብዚ ጉዳይ ግልጽ ቅዋሚ ዘለና ዝበለ ፋኖ ኣስረስ ህወሓት ብልጽግና ድሕሪ ምድምሳስ ክወቕዕና ይዝብል ጥርጣረ ከይተሓስቦም ንሕና እውን ዓቕሚ ፈጢርና ኢና ንኹሉ ክብል ተሰሚዑ እዚ ድማ ህወሓት ክወቕዕና እንተሓሲቡ نحناون كنقطمولين عكبليوت مرحفانو انفيتم اب كلل امحاره زلو عتقاو ግጭትና ተጋደደ ብዝኸደሉ ዘሎ እዋንን ሰራዊት ብልጽግና በኸቢ ስዕረት ኣብ ትሕቲ ድብያና ይፋኖ ብዛኣትወሉ ዘሎ ግዜን ላዕለዎት ወተሃደራዊ መኮንናት ምስ መራሕቲ ዞባታት ኣብ ዝተፈላለዩ ከተማታት ኣኼባ የካይዱ ከም ዘሎ ዝሕበር ኮይኑ ሎሚ ኣብ ሃዊ ብሄረሰብ ኣዛዝ ምብራቃዊ እዚ ጀነራል መሐመድ ተሰማ ዝመርሖ ኣኼባውን ተኻይዱሎም ኣብ ታኺባት ጀነራል ሁሉ ኩነታት ኣኽራሪ ክብል ዝገለጸ ጉጅለ ፋኖ ኣመልኪቱ መግለጽ ዝሃበ ኮይኑ ጸላን ኣኽራርን ኣብ ትሕቲ ዝብል ኣርእስቲኡ ሰፊሕ መግለጽ ሂቦም በመሰረት እቲ ጀነራል ጉጅለ ፋኖ ደው ክብልን ክገጥምን ኣብ ዝኽእለሉ ኩነታት የለን ክብል ነቲ ቅድሚ ሕጂ ኣብ ዝተፈላለዩ ኣኼባታት ዝገልጾ ዝነበረ መግለጽ ዝሃበ ኮይኑ ኣብዚ ሕጂ እዋን አንጻር ኢትዮጵያ ከጥፍኡ ዝደልዩ ሓይልታትን ምድሓና ንሰርሕ ዘለና ወገናትን ከቢድ ግጥም ይካየድ ኣሎ ክብል እውን ይሕብር እዩ ሰማያት ትግራይ ዓብይ ዝተባሃለ ወተሃደራዊ ምዕባለ ኣተኣናጊዱ ተባሂሉ ተጸብጺቦሎም ሎሚ ደጽባሕ ኩናት ይጅመር ይኸውን ዝብል ከቢድ ስጋት ኣብ ስምዓሉ ዘለዋን ኣብ ትግራይ ካብ ናይ ኢትዮጵያ ሓይሊ ኣየር ወጻኢ ወተሃደራዊ ምንቅስቓስ ከም ዝረኣዮም ምንጭታት ዜና ሓቢሮምሎም እቲ ተርእዮ ድማ ሰማያት ትግራይ ንብረትነትን ናይ ሓይሊ ኣየር ኢትዮጵያ ዘይኮና ሰብኣል በነፈርቲም ኣብ ሰማያት መቐለ ሓዊሱ ኣብ ዝተፈላለዩ ከባቢታት እናተሓንበባ ተራእየን ይብሉ እቶም ወተሃደራዊ ምንጭታት ዝሓለፉ 5 ዓመታት ኣብ ፖለቲካዊ ወተሃደራውን ጸጥታውን ጂኦፖለቲካውን ምዕባለታት ዞባ ቀርና ኣፍሪካ ብፍላይ ኢትዮጵያ ኤርትራን ትግራይን መሰረት ብምግባር ዜናታት ብምስራሕ እትፍለጥ መርበብ ዜና ማይ ቪውስ ኦን ኒውስ ብ30 ጁላይ 2026 ኣብ ዘርግሖ ተጸብጻብ ናይ ኢትዮጵያ ናይ ኤርትራ ወይ ናይ ሱዳን ዘይኮነም ናይ ብቲዲኤፍ ዝውንና ድሮናት ናይ መጀመርታ በረራ ኣብ ሰማያት ትግራይ ገይረን ኣለዋ ኢሎም እተን ድሮናት ኣብ ዝሓለፈ ሓደ መዓልቲ ኣብ ሰማያት መቐለ ከም ዝተረኣየ ጸብጸበት ምንጭ ዜና ኣብ ወተሃደራዊ ኩነታት ኢትዮጵያን ትግራይን ዓቢ ምዕባለ ምዃኑ ሓቢሮም ስእሊ እተን ዝበራ ዝነበራ ድሮናት ከም ዘይበጽሖ ዝገለጸ እቲ ምንጭ ዜና እንተኾነ ግና እቲ ውሳነ ሰራዊት ትግራይ ፈተነ በረራ ሰብኣል በነፈርቲ ንምክያድን ኦፕሬተራት ድማ ዓቕሚ ብቕዓቶም ንምፍታን ዝተገበረ በረራ ክኸውን ከም ዝኽእል ግምቱ ገሊጾሎም ይኹን እምበር ኣሰላልፎም ምስ መንግስቲ ፌደራል ዝገበሩ ወገናት ድማ እቲ ዜና ህወሓት ሞራል ሰራዊትን ምልዓልን ንህዝቢ ትግራይ ድሮናት ተዓጢቕና ኣለና ኢሎም ሞራል ንምፍጣር ዝዓለመ ከም ዝኾነ ይምጉተሉ ይብል እቲ ተንታኒ ብወገን ደገፍቲ ህወሓት ዝኾኑ ጸሓፍቲ ማሕበራዊ መራኸቢታት ኣብቲ ሓሊፍናዮ ዘለና ዕለት ሐሙስ ኣብ ሰማያት ትግራይ ምንቅስቓስ ድሮናት ከም ዝተረኣየ እናገለጹም ኣብ ማሕበራዊ መራኸቢታት ተራእዮም ብዛዕባ ናይ ህወሓት ምዃኑ ዘመልክቱ ጸብጻባት ግን ትግራይ ሆራይዘን ከተረጋግጸ ይከኣልትን ኣብ ከቢድ ወጥሪ ኣትዮም ዝርከቡ ህወሓትን መንግስቲ ፌደራል ኣዝዩ ሰፊሕ ዝበሃል ወተሃደራዊ ምቅራባት ይገብሩ ከም ዘሎም ዝተፈላለዩ ጸብጻባት እናወጽዮም ዝርከቡ ብወገን ህወሓት ብደቡባዊን ደቡባዊ ምብራቕን ትግራይ ሰፊሕ ዝኾኑ ምውፋር ሓይልታትን ምድላው ድፍዓን የካይዱ ከም ዘሎም ዝገልጹ ምንጭታት ዜና ሰራዊት ምክልኻል ኢትዮጵያውን ብተመሳሳሊ ብዝተፈላለዩ ኣንፈታት ዓፋርን ትግራይን ኣምሓራን ትግራይን ምስ መከናይዝድ ኣሃልታቶም የዋፍሩ ከም ዘሎ
እዩ ዝሕበር ዘሎ ወታደራውን ፖለቲካውን መራሕቲ ህወሓት ህልውኖም ኣብ መቃብር ብልጽግና ዝረጋገጽ ከም ዝኾነን ኣብ ሓጺር እዋን 4 ኪሎ ምስ መላፍንቶም ከም ዝምርሽኦም ብቃልዕ ዝገልጹ ዘሎም ብወገን መንግስቲ ፌደራል ድማ ህወሓት ናይ ሻዕብያን ግብጽን ልኡኽ ሒዙም ናይ ባንዳ ልኡኽ ጥፍኣት የካይዱ ከም ዘሎም ሰፊሕ ናይ ፕሮፓጋንዳ ኩናት ይኸፊቱ ዝርከብ መራሒ ህወሓት ደብረጽዮን ገብረ ሚካኤል ዶክተር ከሙን ሓላፊት ቤት ጽሕፈት እቲ ውድብ ወይዘሮ ፈትለወርቅ ገብረ እግዚአብሔርን እቲ ሎሚ ዘሎ ኩነታት ብመሰረቱ ዝተቀየረ ምዃኑን ፈተውቲ ዝበዝሕሉን ቤና ንብልጽግና እንገጥመሉ ኩነታት የለን ከማና እቲ ስርዓት ሓደጋ ዝኾኖም ናይ ውሽጥን ደገን ሓይልታት ኣለዉ እዮም እንትብሉ ተሰሚዖም ኣሎም ምክትል ኣቦ ወንበር ህወሓት አቶ ኣማኒል ኣሰፋ ድማ እቲ ብጥቕልሉ ዝበሃል ደገፍ ወጻእተኛታት ብግልጺ ዳሕዲሕዎሎም መንግስቲ ኤርትራ ንህዝቢ ትግራይ ክሕስን ኣብ ጎኒ አንጻር ብልጽግና ንዝገብሮ መኸተውን ኣብ ጎኒ ኮይኑ ዘድሊ ሓገዝ ክብን ድልውነቱ ብተግባር ኣሪእናን ቃል ኣትልናን ይክብልም ተዛሪቡ ዘሎ ኣማኒል መንግስቲ ሱዳን እውን ብተመሳሳሊ ድሕሪ ሕዚ ህዝቢ ትግራይ ተኸቢቡ ክጠፍእ ዝግበር ምንቅስቃስ ንምስባር ዝገብሮ ምንቅስቃስ ዘድሊ ሓገዝ ክንገብረልኩም ኢና ኢሎም ቃል ኣትልናዩ ኣጆኹም ዘስግእ ነገር የለን ክብልም ኣብ ሱዳን ብዝተፈጸመ መጥቃዕቲ ሰብኣዊ ኣልቦ ነፈርቲ 9 ሰባት ተቐቲሎም ኣዛዚ ሓይሊ ቁልጡፍ ደገፍ ሱዳን መሐመድ ሓምዳን ደጋሎም ሕመቲ ንዕጡቃቱ ብፍቃዶም መጥቃዕቲ ክፍጽሙ ድሕሪ ምፍቃዱ ድሕሪ 2 መዓልቲ እዩ ኣብ ሱዳን ብዝተፈጸመ መጥቃዕቲ ሰብኣዊ ኣልቦ ነፈርቲ 9 ሰባት ከም ዝተቐተሉም ምንጭታት ዜና ሓቢሮም ዘለዉ AFP ከም ጸብጸቦም እዚ ዳሕራዊ መጥቃዕቲ ኣብ ግዛእ ሰሜን ኮርዶፋን ዝተፈጸመ ኮይኖም ተቆጻጸርቲ ሕብራት ሃገራት ኣብ ልዕሊ ከተማ ኤል ኦበይድ ዓቢ መጥቃዕቲ ከም ዝተፈጸመ ጠንቂቖም እቶም ምንጭታት ሕክምና ስሞም ክግለጽ ስለዘይደልዩም بحيل قلتف دقف زحلف حمس نجوه عبي قشة الجامعة ما بستفز متقعد سبع المنفرد 9 سبعة كموتون كلهم قالوا 10 4 الماء قصيل ملو يبلن أبوان قجت دفسم قصة سبع مسرات زكاتل قجلم هزوز طبقاتات بسولس أبزوز مجلسهم عطوات RSF أو كبابي الجامعة ما نزركبو سبيلاتن عبايتن إلى ما بمقبار كمون عداقة الجامعة بمزماتن بمعناون قصة سبع مسرات فلس إمام يميلون